لومي نريو كفل مصحف قدسنا كاب وانجيل يوحنس معرف 15 وانجيل يوحنس معرف 15 كاب حدا ساب 11 خلينا نبينا يسوس كم كدمي نشتي نصلي እግዚአብሔር አቦ ለሰዓት ዚና መስግነካ አለና ስጋ አምላክና ስለዝኾንካ ክብር ሁሉ ውሰዶ ሰማያዊ አምላክ ስለ ምሕረትካ ስለ ህላውነትካ ስለ ሓገዝካ ስለ ረድኤትካ ሁሉ ብሽም ኢየሱስ ነመስግነካ አለና እጅ ድማ ድኻምና ክትወስድ ህይወትና ኃይል ክትህብ ቃልካ ከነንብብን ክንሰምዕን ኃይል ክትበና ጽልይ ኣለኹ حسابات كله صرنف يسوس كنهاد ويتا كنزارب كنكل كنسمع كنكل صقها بنا كبر كلنا عافاكم እግዚአብሔር አቦዬ ስጋ ህያው ስለዝኮን ካነ መስግነካ አለና ወይታ ኢየሱስ ክርስቶስ ህያው ስም አሜን አሜን ወንጌል ዮሐንስ ምዕራፍ 15 ካብ 11 أنا نحكي قندويني تخاليو خا أبويو نتا أباي زلو فرزي فري كل جنفر يرحقه فرز فري جنفر جنا عظيم أنت فري يسريو سخاتكم كا صلاة زنجركم كالدرون صحاتكم أباي صنعون أنا ونا بخاتكم جنفر أبت قندوينو أنت زي صنعه كابروسو خفر خم زي كل سخاتكم ونا أباي تزي صنعهم كم يخم تقندوين أنا باليسوس ጨናፍር ካንስኻትኩም ይኹም ጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ እቲ ኣባይ ፀንዕ ኣነ እውን ኣብኡ ንሱ ብዙሕ ፍረ ዝፈሪ ኣባይ ዘይፀንዕ ዘበለ ከም ጨንፈር ንወፃኢ ተደርቢ ይነቅፅ ኣኪቦም ከዓ ናብ ሓዊ ድርቢዎ እሞ ይነድድ ኣባይ እንተፀናዕኩም ቃለይ እውን ኣባኻትኩም ተሓደረ ትደልይዎ ዘበለ ትልሙን እሞ ይኾነልኩም ብዙሕ ፍረ እንተፈረኹም ኣቦይ በዚ ይኸብር ደቀ መዛሙርተይ እውን ክትኮኑ ኢኹም كنت أبو أفكر نزلا أنون كم أفكركم علىكم أفقري تصنعون كنت أنا تزازات أبوي زحلقو أفقرون أني عزلقو مسخاتكم تزازاتي تحلقهم أفقري تصنعكم حجوسي أبخاتكم من تصنع حجوسكم كرتسمسي إذا نجركم كمتي أنا زفكركم نحل حدكم تفعلوا تزازي زي أبي يستمسجن يهون እቲ ናይ ሎማዓንቲ ኣርእስትና ኣብ ጎይታ ጽናዕ ዝብል እዩ ኣብ ጎይታ ጽናዕ እግዚአብሔር ዝተመስገነ ይሁን ብዛዕባ ምጽናዕ መቸም ሰብ ኩሉ ግዜ ጽኑዕ ነገር ይደሊ ጽኑዕ ሰብ ጽኑዕ ምድሪ ጽኑዕ ከተማ ኩሉ ጽኑዕ ይደሊ እግዚአብሔር ዝተመስገነ ይሁን ስለዚህ ንሕና ከዓ ጽኑዓት ክንከውን ጎይታ ኣብዚ ይነግረና ኣሎ ቅድምቲ ኣብኡ ምኻደይ ግና ቅድምቲ ጽንዓት ዝብል ኣርእስትና ምኻድ ብዛዕባ ወይኒሲ ብዛዕባ ወይኒ ብዙሕ ተዛሪቡሎ ጎይታ ብዛዕባ በለስ ብዛዕባ ወይኒ እንደገና ብዝተፈላለየ ተዛሪቡሎ ፍላይ በወይን ክዛረብ ከሎ ከዓ ብዙሕ ወይን ንኩሉ ከም ዝጠቅም ወይን ንመግቢ ይጠቅም ንመስተ ይጠቅም ንመድሃኒት ይጠቅም ክብርን እግዚአብሔር ይሁን ስለዚህ ናይ ወይን ጥቅሚ ብዙሕ እዩ ከምቲ ኣብ ኢሳያስ ኣብ ዝሓለፈውን ዝረኣናዮ ኢሳያስ 5 ሕሩይ ተኽሊ ወይነ ኢልዎም እስራኤል ክብርን ጎይታ ይሁን ንሕና ከዓ ሕሩይ ተኽሊ ወይኒ ጎይታ ኢና ስለዚህ እግዚአብሔር ኩሉ ግዜ ኣብ ዙርያ ህዝቡ እዩ ሕሩይ ተኽሊ ወይኒ ክንከውን ከዓ እግዚአብሔር ፀዊዕና ስለዚህ ንኢሳያስ ሕሩይ ተኽሊ ወይኒ ንእስራኤል ሕሩይ ተኽሊ ወይኒ ኢልዎ ኣብኡ እንታይ ኢልዎ ብዙሕ ከም ዝገበረሉ ብዙሕ ከም ተኻናኸኖ ኣእማኑ ከም ዝኣረየሉ ከም ድኮስኮሶ ከም ድሓፀሮ ብዙሕ ነገር ገይሩሉ እግዚአብሔር ተመስገነ ይሁን ንዓና ከዓ እግዚአብሔር ከምኡ ከም ድገብረልና ኣብዚ ከዓ ጎይታ መጀመርያ እንታይ ኢሉ ኣነ ናይ ሓቂ ጉንዲ ወይኒ ክብርን ጎይታ ይሁን
يسوس نحق قندويني تخاليوها أبويلو حجي كل جزية انتاينا أبزنري سنسلت كمتي أنا مصبوي كوم دما نسخاتكم مسايب المعلتي سلازي جزي أبير مسكن قويتا أب كله خزارب كله كومو يزارب سلازي أنا نحق قندويني إلو أنا برهان عالمي أنا هيوت نجيراي أنا تنسأن هيوتني بالإግዚአብሔር استمسجن يهون سلازي يسوس كريستوس كل تصبق منشي كل تصبق منشنا نسيو كبرن قويتا يهون سلازي تنسأ هيوت برهان عالم إنجيرا هيوت يسوس أبزخا أنا تقول دوينيل كم تزبلنا يو تقموين بزحيو سلازي ندك سبات سبكا يسوس معنا هيوتناي እግዚአብሔር ይመስገን ይሁን ስለዚህ ሁሉ ጊዜ ከም ወይኒ ምስሎ ቃል አምላክ እትጥዑም ወይኒ አበይ ዘሎ እንተልና ኣብቲ ቅርንጫፍ እቲ ጉንዲ ወይኒ ኣብቲ ቅርንጫፍ ዘሎ ኣብቲ ቅርንጫፍ ዙብ ድብልት ወይኒ እንተሪኢና ያሲ ብጣዕሚ ናይ ወይኒ ነገር ተሪኢና ኣብ ሓደ ካንሸሎ ከመይ ኢሉ ዝበቁል ከመይ ፅባቅ ኣለዎ ንብሙሉእ ካንሸሎ እዩ ዝመልኦ እዚ ከዓ እንታይ ኢና ንርኢ እቲ ወይኒ ማዕረክ እንደይ ፅቡቅ ምዃኑ እዚ ወይኒ እዚ ዝኩሉ ቅርንጫፍ ግን ካበይ ዝመፅእ እንተይልና ካብታ ጉንዲ ካብ ጉንዲስ ቀጣንያ ናይ ወይኒ ካብኣ ግን ይበቁል ስለዚ መን ስለ ዘለዎ እዚ ቅርንጫፍ ፅቡቅ ኮይኑ መን ስለ ዘለዎ እዚ ቅርንጫፍ ማዕሪጉ መን ስለ ዘለዎ እዚ ቅርንጫፍ እዚ ህይወት ረኺቡ ኢየሱስ ክርስቶስ ስለ ዘሎ ካብ ኢየሱስ ተላዕለ ጣዕሚ ተረኺቡ ክብርን ጎይታ ይኹን ስለዚ እቲ ጥዑም ኣምላኽ እንተኣቲካ ኩሉ ግዜ ጥዑም ኢኻ ትኸውን ታሪኽካ ይቕየር ነገርካ ይቕየር ኣብ ህይወትና እውን ርኢና ኢና ኢየሱስ ክርስቶስ ከምኡ እዩ ነቶም ነታ ትፅበየ ነፍሲ እሱ ሰናይ እዩ ብሓቂ ሰናይ እዩ እግዚኣብሔር ስለዚ እግዚኣብሔር መስገን እቲ ቅርንጫፍ እቲ ወይኒ እቲ ናይ ቅርንጫፍ ናይቲ ወይኒ ኩሉ ግዜ ካብ ጉንዲ ይወስድ ንኢየሱስ ከም ዝግባእ ዝሓዘ ሰብ ከዓ ወናኒ ሓጎስ ወናኒ ሰላም ወናኒ ፍቕሪ ይኸውን ዝዓበየ ከዓ ወናኒ ናይ ዘለኣለም ህይወት ይኸውን እግዚኣብሔር መስገን ዝዓበየ ነገር ናይ ዘለኣለም ህይወት ምርካብና እዩ ካብ ጥፍኣት ሓሲብኩምሉ ዶ ትፈልጡ ክርስቶስ ኢየሱስ ምድሓን ማለት ቀሊል ኣይኮነን ዕጫ ይበፂሕና ስለዚ ኣባህ ዘብል ዕጫ በፂሕና ኣሕዋተይ እግዚኣብሔር ዝተመስገነ ይኹን ከምቲ ዳዊት ዝብሎ ኣባህ ዘብል ዕፃ በፂሕኒ እረ ግሩም ርስቲ መፂእኒ ይብል እግዚኣብሔር ዝተመስገነ ይኹን ስለዚ ንሕና ኣባህ ዘብል ዕፃ በፂሕና ኣሎ ክብርና ኣምላኽ ይኹን ስለዚ እቲ ጨንፈር ግን ዋና ይኮነን እቲ ዋና እቲ ጉንዲ እዩ ጨንፈር ዋላ ተፀበቀ ዋላ ዝኾነ ነገር ተገበረ ምንጩ እቲ ጉንዲ ክብርና ኣምላኽ ምንጭ ኢየሱስ ክርስቶስ ይሕዋተይ ስለዚ ጨንፈር ኩሉ ግዜ ፅቡቅ ክኸውን ኣብቲ ጉንዲ ክህሉ ኣለዎ ነዚ ጎይታ እንታይ ኢሉ ብዘይበኣይ ሓንቲ እኳ ክትገብሩ ይትኽእሉን እዩ ፅባቐና ኢየሱስ እዩ ክብርና ኢየሱስ እዩ እግዚኣብሔር ዝተመስገነ ይኹን ኢየሱስ ዝሓዘ ሰብ ከዓ ኩሉ ግዜ ደስ ኢልዎ ይነብር ለሚዑ ይነብር ክብርን ጎይታ ይኹን ልክዕ ከምታ ኣብ ጥቓ ወሓይ ዝተተኽለት ኦም ይኸውን ኣብ ቃሉ ዝፀንዐ ኣብ ኢየሱስ ዝፀንዐ ኣብ ኢየሱስ ምፅናዕ ማለት ኣብ ቃል ኣምላኽ ምፅናዕ ማለት እዩ ኣሕዋተይ ስለዚ እግዚኣብሔር ዝተመስገነ ይኹን ኣምባሳደር ከዓ እቲ ሕጂ እዚ ጨንፈር ክሪኦ ከለኹስ ሓደ ብዘይቲ ጉንዲ ምንም የብሉ ካልኣይ ከዓ ኣምባሳደር እዩ ምክንያቱስ ኣብ ጉንዲ ክህሉ ጨንፈር ከሎሲ ንስኹም ከዓ ልክዕ ከምኡ ኢኹም ክብለና ከሎ ኣምባሳደራት ናይ ክርስቶስ ጌርና እዩ እንታይ ማለት እዩ እንተኢልና ኣምባሳደር ናይ ርእሱ ሓሳብ የምፅእ ድዩ የምፅእኒ ኣብ ድኾነ ዓዲ ምስ ከደ ናይቲ ዝወከሎ እዩ ዝዛረብ ናይቲ ዝወከሎ ልዕልና እዩ ዝዛረብ ናይ ሃገሩ ፅባቐ እዩ ዝዛረብ ናይ ሃገሩ ምዕባለ እዩ ዝዛረብ ስለዚ እግዚኣብሔር መስገን ንሕና ከዓ
كومينا مالتي ጨናፍር ይኹም ኢልና ክብርን ጎይታ ይኹም ትድሕጉሰካ ኸ ሳላት ዝነገርኩም ቃል ድሮ ንጽሓት ይኹም ክብርን ጎይታ ሳላ ቃል ኣምላኽ ኢና ሓራ ንወፅ ውጻት ሓራ ንኸውን ሳላት ዝነገረና ቃል ድሮ ንጽሓት ይኹም ኢልና እግዚአብሔር መስገን ስለዚ ድሕር ምድሓን ድመጽእ እንታይ እንተልኩም ምጽናዕ ጽንዑ ኢሉ ኣባይ ጽንዑ ኣብዚ ግዜ እዚ ንእግረ መገድና እንታይ ነይሩ እንተልና ጎይታና ኢየሱስ ክርስቶስ ኣብሽድ ወይ ድማ ይፋኖ እዩ ዘሎ ድፋኖወሉ ግዜ ሕጂ ክፋኖ ከሎ ከዓ ኣብቲ ምዕራፍ 13 ምዕራፍ 14 ምዕራፍ 15 ደሎ ቀፂልና ንሪኦ ምዕራፋት እንተሪኢና ማለት እዩ ወንጌል ዮሐንስ ኢየሱስ ክርስቶስ ከበርትዖም ከሎ ኢና ንርኢ ኣዝዩ ዝሕጉሰኒ ኣብቲ ምዕራፍ 13 ኢየሱስ ነቶም ኣብዚ ዓለም እዚኣ ዘፍቀሮም ናቱ ክሳዕ መወዳእታ ኣፍቀሮም ክብርን ጎይታ ይኹን ክሳዕ መወዳእታ ኣፍቂርዎም ክሳዕ መወዳእታ ኣፍቂርና ማለት እዩ ስለዚ እቲ እንኮ መገድን ሓቅን ህይወትን ጎይታና ኢየሱስ እዩ ካልእ ኩሉ እንታይ እዩ ከንቲ ኣብ ትሕቲ ምድሪ ንሰብ ክድሕነሉ ዝኽእል ሓደ ስም ኢየሱስ ክርስቶስ እዩ ኢየሱስ ከዓ እንታይ ኢሉ እቲ ደገ ኣነ ምስ በለ እቶም ካልኦት ግና ሰረቕትን ጓሓሉትን እዮም ኢልዎም እቲ ደገ ባጊዕ ግን ኣነ ኢሉ ጎይታ ስለዚ ሓቂ ከዓ ጎይታ ንሱ እቲ ደገ ባጊዕ እዩ ኣቦ ክምስክረሉ ከሎ ኣብ ከዓ ንሆ ብእሶም ወርኩፉ ትወደ ኢልዎ ስለዚ እግዚአብሔር መስገን ኢየሱስ ክርስቶስ እሱ እቲ ደገ ባጊዕን ትኩሉን እዩ ስለዚ መጀመርያ ኣብዚ ጽንዑ ኢልና ካልእ ሕጂ ሃዋርያት እቶም ዝኣመኑ ብርክ ነበሩ ይብለና ሕጂ ብርክ ነበሩ ተቐዳመይቲ ቤተ ክርስቲያን ኣብ ጎይታ ጽኑዓት ነይሮም ብርኪ ወይ ድማ ጽኑዓት ኣዝዮም ጽኑዓት ነይሮም ኣዝያ ተፈሪሓ ነይራ ክንሪኦ ከለና ሲ ሓደ ኸማን ካብቶም ኣብ ዓለም ዘለዉ ደፊሩ ክንድላይ ዝኣተዎ ቤት ኣይነበረን ኣዝዩ በቃ ብጸጋ ዝተሸፈነ ቤት እዩ ነይሩ እግዚአብሔር መስገን ጎይታ እዛሎም ዘላ ቤተ ክርስቲያን ከዓ ከምኡ ይምለሰላ ጎይታ ይባረኽ ምክንያቱ እሱ እዩ ስለዚ ይጀካ ኣብ ኢየሱስ ምጽናዕ ካልእ ኣማራፂ የለን ኣማራፂ ኢየሱስ ጥራይ እዩ ኣብቲ ናይ መንፈሳዊ ህይወት ማለት እዩ ትንኮ መድሓንን ሓቅን ኢየሱስ እዩ ስለዚ ጽናዕ ኣብቲ ጉንዲ ወይንኻ ኣብቲ ፈቃር ጎይታ ኣብቲ ጉንዲ ወይንኻ ጽናዕ ኣብኡ ንጽናዕ ኣብ ክእለትና ኣይኮነን ኣብ ጥበብና ኣይኮነን ክእለት ሰብ ጥበብ ሰብ ኣብ ዓለም የብል ኣብ መጽሓፍ ቅዱስ ግና ክእለትናን ጥበብናን ዝኾነ እንኮ ኢየሱስ ክርስቶስ እዩ ስለዚ ድማ እዩ ቃል ኣምላኽ እንታይ ይብለና ኣብ ዕብራውያን ናብቲ ጀማርን ደምዳምን እምነትና ኢየሱስ ንጠምት ኢሉ እግዚአብሔር ዝተመስገነ ይኹን ስለዚ ኣብ እምነት ክርስቶስ ኢየሱስ ኢና ንጸንዕ ሓደ እቲ ደስ ዝብለኒ ጥቕሲ ኣብቲ ግብረ ሃዋርያት 3 ድዩ 5 ከባቢ ዘሎ እንታይ ኢልዎ ጴጥሮስ ወርቅን ብሩርን የብለይን ዝዘለኒ ግና ህበካ ኣለኹ ብስም ኢየሱስ ክርስቶስ ናዝሬታዊ ክተስእ እሞ ኪድ ኢልዎ ኣምላኽ መስገን እቲ ሰብኣይሲ ካብ ጴጥሮስ ገለ ክረክብ ተጸቢ ግን እቲ ዘሎና ኢየሱስ ጥራይ ኢሎሞ ስም ኢየሱስ ከዓ ተስኢዎ ጎይታ ይባረኽ ኩሉ ሰብ ከዓ ተገሪሙ እዚ ደኣ ከመይ ዝበለ ከምዚ ዝልምን ዝነበረ እንዲልዎ ጎይታ ይመስገን ተኣምር ክገብር ተደልዩ እግዚአብሔር ኣይጽጉሞን እዩ እሱ ይኮነን ግን ተቐንዲ ዕላማ ግን ኣነ ከም ትሪኦ ከምቲ መጽሓፍ ቅዱስ እውን እቲ ቀንዲ ዕላማ ግን ናይ ዘለኣለም ህይወት ሰባት ክረኽቡ እዩ እቲ ህላውነት ኣምላኽ እዩ ተቐንዲ ናይ ኣምላኽ ፕሬዘንስ ናይ ኣምላኽ ምህላው ምሳኻ ስማዓካ ከሎ ቃሉ ክትበልዕ ከለኻ ብኡ ደስ ክብለካ ከሎ እዚ ትዛዕበየ ነገር ተኣምራት ከዓ ምስኡ ድስዕብ ማለት እዩ ስለዚ እሱ እዩ ስለዚ ኣብ እምነትና ንጽናዕ ኣብ ፍቅሪ ጎይታ ንጽናዕ
أب أقلقلتنا نصنع ولا نشتي تقول تايلو قال أملاخ التحيدة مقاسي التحيدة مقاسي تامنجست قهبكم تامنجست أبوكم قهبكم يمو أي تفرح سلازي እግዚአብሔር መስከን አምላኽ እሙንነትና ይደሊ ልብና ይዝራ አምላኽ ከመያ ዝሓፍቲ ምስ ጎይታ ትልቢ ዝሪ ከመይ ዝሓው ስለዚ እግዚአብሔር እሙንነት ይደሊ ክቡራት ኣሕዋት ስለዚ ካብ ብዙሕ ኣቲኻ ተባላሹ ብሒደት እሙን ምዃን ሓይሽ ሓደ ሓደ ግዜ እንታይ ትኸውን ኢኻ እዚ ናይ ሰብ ባህሪ እዩ ኣብ ብዙሕ እሙር ነገር ትርእምሽ كي مرمركا صيل كاتأتو أو حشن تبل فقد قويتا دي يكون نجن أي تسألها كيف لت كخاتأتو مخنياتو بعين خاطر يقولوا معي قويتا جن انتايز بتا حيدة تأمن بتا حيدة تأمن مش أبوزح كابعلو خشمكاي نحراد ليو وينو مالتي سخاجن نتشمت نتخالن أيدلني متتع مالت انتاين مالتي لعلنا خاب أملاخ يدمتسن مالتي እግዚአብሔር ይክብ ዘብል ለተቀደብል ስለዚህ ታትክል ቦታና ክንፈልጥ እግዚአብሔር ሓግዘና ሁሉ ግዜ ቃል አምላኽ እንታይ ይብል ኣብቲ በዓሮሜ ጠቢባን ይናይልኩም ብልብኹም ኣይትሕሰቡ እጅ ሓንሳ ከምኡ እዩ ጠቢባን ይናይልኩም ኣይትሕሰቡ ሁሉ ግዜ ጥበብና ዝኾነ ኢየሱስና ውጥራይ ተወከሉ ብውጥራይ ተመክሑ بيسوس نمكح كبرن قويتا يخون كم يسوس يلن نبل شعوب كدم قويتا زقوم يلن مخنياتو خمتا قويتا زبلنا بزي بأي حانتا تقبري تقولون يخون سلازلو ما أملاخ زبلنا زولة صنع يا بهير صنع أبز زبن زد صنع أب كل صنع شعوب تصنعاتنا حقو سناي حتى أمون بارع كبلنا يقويتا صنيعنا كن انتاينا صنيعنا مصنع مالت معباي موساخي أو خوين كاغن سلازي أبقالي سخاتكم أبقالي تصنعكم بحاكي هكا مزامور تكتكوني سلازي زي أبير مسكن حواتي زعابي خا زتصنع قال لنا زتصنع قال زبرتع قال لنا اوريجينالي زي ارتفيشال ايكون كبرن قويتا يكون سلازي يراغاغصلنا له بحق دقه مزامورتي كتكون يكون زي يراغاغصلنا يلو كونفيس قبرلنا له محتم امين ايوا سلازي قويتا يمسغن قالو عموني سلازي ناملاخ بمجد قالو طراينا نرخبو اخبل ادلي مغنياتو ابز زبن زبزح يداناغر يسب كالك كتريخا كنت كتريخا صبو يمصمعنا ግን بقالو ካብ ቃሉ ወፃኢ እግዚአብሔር አይሰርሕኒ እግዚአብሔር ምስ ቃሉ ይዝኸይድ ደድሕሪ ቃሉ ይዝኸይድ ፈቁራት ኣሕዋት አሜን እዚ ንጽናዕ ሞሽዑ እግዚአብሔር መስከን ብቃሉ ካ ጎይታ ክባረኸና አሜን ስለዚህ እግዚአብሔር መስከን ስለዚህ ብዘይ ምስ ቃሉ መጓዓዝ ማለት ምስ መብራህቲ መጓዓዝ እዩ ብዘይ ቃል አምላኽ መጓዓዝ ግን ብዘይ መብራህቲ ከም መጓዓዝ እዩ ስለዚህ ጽኑዕ ብለና እግዚአብሔር ስመስገን ይሁን ጽኑዕ ምዃን ግና ዋጋ ያክፈለካ እዩ ማለት ኣብ እምነት ክንጸንዕ ከለናስ ኩሉ ተቀቢልና ድዩ ኣብ እምነት ምስ መጻና ዕሩኽትና መሓዙትና ተቀቢለናና ድዩ ተቀቢሎሙና ድዩ ይተቀበሉና ምክንያቱ ከምኡ ዝብል ቃል አምላኽ ግን ንሕና ንጽናዕ ኢየሱስ ይሕሸኒ አሎ ስለ ክርስቶስ ኢልካ ትገድፎ ነገር ብዙሕ ነገር ኣሎ ትናይ ቀደም ልምምዳት ትናይ ቀደም አረጊት ትጸንዕ ዋጋ ያክፍለካ ኣሎ ማለት ይኹም ተጌርካ ስለዚ ዓቅሊ የድሊ ዋጋ ይክፍል ወትሩ ትግሃት የድልየና ኣብ ጎይታ ክንጸንዕ ትግሃት የድልየና እግዚአብሔር ተመስገን ይሁን ካልእ ንሪኦ ኣብ ኢያሱ ቀዳማይ ምዕራፍ ክነንብብ ኢና ምናልባሽ ከብላና ዶ ከምብቦ ኮነ ድማ ድሕሪ ሞት ሙሴ ባርያ እግዚአብሔር ንኢያሱ ወዲ ነዌ ኣገልጋሊ ሙሴ ከምዚ ኢሉ ተዛረቦ
ሙሴ ባርያ ይሞተ ሕጂ ድማ ተንስእ ንስኻን ብዘሎት ህዝብን ናብታ ኣነ ንኣታቶም ደቂ እስራኤል ዝህቦም ምድሪ ነዚ ዮርዳኖስ ተሳገሮ ከምቲ ንሙሴ ተዛረብኮ ከብዚ እግርኩም ዝረገፀታ ዘበለ ንኣኻትኩም ሂበኩም ኣለኹ ወኩም ካብ በረኻን ካብዚ ሊባኖስን ክሳዕቲ ዓብ ርባ ኤፍራጣስ ብዘሎ ምድሪ ሒታውያን ክሳዕቲ ኣብ ምዕራብ ፀሓይ ዘሎ ዓብ ባሕርን ክኸውን እዩ ሙሉእ ዕድሜኻ ዝቃወመካ ሰብ የልቦን ምስ ሙሴ ከም ዝነበርኩ ንሳኻ ክኸውን እየ ኣይሓድገካን ኣይጥንጥነካን እውን እየ እታ ነቦታትኩም ክህቦም ዝመሓልኩሎም ምድሪ ከዓ ንስኻ ነዚ ህዝቢ እዚ ከተረስተየኻ እሞ ፅናዕ ትባዕ ከምቲ ሙሴ ባርያይ ዝኣዘዘካ ኩሉ ሕግን ምግባሩ ክትሕልዎ ጥራይ ዳ ፅንዐን ኣዝኻ ትባዕን ናብቲ ኸዶ ኩሉ ምእንቲ ክቐንዓካ ካብኡ ንየማን ኮነ ወይ ንፀጋም ኣይተግልስ ነታኡ ተፃሕፈ ምእንቲ ተጠንቂቕካ ክትገብሮ መዓልትን ለይትን ኣስተንትኖ እምበር ዝመፅሓፍ ሕጊ እዚ ካብ ኣፍካ ኣይፈለ ሽዑ መገድኻ ተቐንዕ እሞ ሽዑ ድማ ክሰልጠካ እዩ ፅናዕ ትባዕ ኢሎ ዶ ይኣዘዝኩኻን እግዚኣብሔር ኣምላክካ ኣብቲ ኸዶ ኩሉ ምሳኻ እሞ ኣይትፍራህ ኣይትሸበር ኣምላኽ ዝተመስገነ ስለዚ እዚ ብፍላይ ጥቕሲ 5 እንተሪኢና ሙሉእ ዕድሜኻ ዝቃወመካ ሰብ የሎን ምስ ሙሴ ከም ዝነበርኩ ምሳኻ ድማ ክኸውን እየ ይብል ሕጂ ኣብዚ እግዚኣብሔር እንታይ ኢሉ ሓድገካ ኣይጥንጥነካ እግዚኣብሔር ኣምላኽ ዝሓድግ ዝጥንጥን ኣምላኽ ኣይኮነን እግዚኣብሔር ህያው እዩ ኩሉ ግዜ ኣብ ዙርያ ህዝቡ እዩ ኣብ ዕብራውያን እንታይ ይብል ኣይክሓድገካን ዕሽሽ እውን ኣይክብለካን እዩ እግዚኣብሔር ዝተመስገነ እዩ ስለዚ እግዚኣብሔር ሓድግኒ ኣሕዋተይ ኣብዚ ሕጂ ክንሪኦ ከለና ደቂ እስራኤል ኣብ ኩሉ ጉዕዞኦምሲ ማና ካብ ኣፎም ኣየጉደለሎምን ወይታ ይባረኽ ጫምኦምን ክዳኖም ኣይበለየን ዝገርም ነገር ን40 ዓመት ስኸይበለየ ክዳን ኣብ ክሳይካ ኣቲኻዮ ጫማኻን ከመይ ኢሉ ዝፀንሕ ትተኣምር ናይ ኣምላኽ ማለት እዩ ኩሉ ኮይኑሎም እሞ ከዓ እቲ ምድረ በዳ መቸም ርኢና ያለና ገሌኹም ኣይረኣኹሞ እንትኾኑ ኣዝዩ ዘፍርሕ እዩ ብጣዕሚ እዩ ዘፍርሕ ምክንያቱ ቃል ኣምላኽ እንታይ ኢሉ በተዓብን መፍርህን ምድረ በዳ ክትሓልፉ ከለኹም መን ይምሳኹም ነይሩ ኢልዎም እግዚኣብሔር እዩ ነይሩ ምስኦም እሞ ከዓ ቆልዓ ሰበይቲ ደለዎ ከቢድ እዩ ነይሩ ቀሊል ኣይነበረን እንታይ ግን ነይሩ ናይ ኣምላኽ ምህላው ከሎ እንታይ ፅግም ዝደፍርህ ነገር ኣሎ ስለዚ እግዚኣብሔር መስገን ተንከባኺብዎም ተኸናኺንዎም ምስ ኩሉ ድኻሞም ምስ ኩሉ ቆየቆም ደቂ እስራኤል ህፃናት እዮም ነይሮም ክንሪኦም ከለና በቲ ክስታዮም ተግባራቶም ተቋየቁቲ ተታረኽቲ ብዙሕ ዋጭዋጭ ባህልቲ እዮም ነይሮም ኣብ መፅሓፍ ቅዱስ ክንሪኦ ከለና ነዚ ኩሉ ግን ምዝ ኩሉ ድኻሞም ምዝ ኩሉ ምጉርምራሞም ተሰኪሞም እግዚኣብሔር መስገን ስለዚ እግዚኣብሔር ኣይሓድገካን ኢሉ ጥቕሲ 6 ከዓ እታ ነቦታቶም ክህቦም ዝመሓልኩሎም ምድሪ ንስኻ ነዚ ህዝቢ እዚ ከተረስተየኻ እሞ ፅናዕ ትባዕ ሕጂ ዘይማጣጠን ክልተ ዘይማጣጠን ነገር ኢና ንርኢ ደለና ኣብዚ እቲ እግዚኣብሔር ዘዳልወሎም ነገር እቲ ናይ ደቂ እስራኤል ነገር ከዓ ክልተ ነገር እግዚአብሔር ናይ ዓብ ክብሪ ንዓብ ዕላማ ንዝለዓለ ነገር ርስቲ እዩ ዘዳልዎም ዘሎ እስራኤላውያን ከዓ ትዘነበሮም ነገራት ህይወት ብዙሕ ክስታይ ኣይነበረን ስለዚ ክልተ ዘይማጣጠን ግን እግዚአብሔር ምክንያቱ እግዚአብሔር ዘዳነወሎም ሃገር ከነአንሲ ኣዝያ ልምዕት መሬት እያ ኣዝያ ጽብቕት መሬት እያ ዘይከም ግብፅስ ብመስኖ ዝሰቲ ማይ እያ ሃገር ግብፅ ግን ሃገር ከነአን ግና እግዚአብሔር ተመስገነ ይሁን ኣዝያ ልምዕቲ ኣዝያ ካብ ሰማይ ዝወረደ ዝናብ እትሰቲ ምድረ ኣኽራንን ለሴታትን ከም ዝኾነት ኢና ንርኢ ኣውሃ ኸላይ ናይ ደቂ እስራኤል ቁልዕነትን ስጋውነትን ንርኢ ማለት እዩ ገና ዓበይን ነይሮም ሕጂት እግዚአብሔር ዝገበረሎም ግን ዘይማጣጠን እዩ ስለዚ ነዚ ኩሉ ክሽከምን ክፀውር ተኮይኑ ኢያሱ ክተብዕ ኣለዎ ክጸንዕ ኣለዎ ማለት እዩ ንዕኦም ክሽከም ተኮይኑ
ማለት እግዚአብሔር ነዚ ጽናዕ ተባዕድ ብሎ ዘሎ ኣብዚ ሕጂ ቁሩብ ክሳይ ነይሩ ደሻቅል ደሰክፍ ነይሩ ናይቲ ብወገን ኣምላኽ ኣይኮነን በቶም ሰባት ምክንያቱስ ሕጂ ኢያሱ ድብሎ ዘሎስ ዓበ ሓላፍነት እዩ ዓበ ሓላፍነት ናይ ኣምላኽ ዓበ ናይ ኣምላኽ ሰብ ሙሴ ምሰበለስ ብጣዕሚ ክስታይ ኮይኑ ቀሊል ኣይነበረን ግን ንኢያሱ እንታይ ኢሎሞ ድሓን ጥራይ ኣምላኽ ምሳኻ ኩን እምበር ከምቲ ንሙሴ ተኣዘዝናዮ ንዓኻ ክንእዘዘካ ኢና ኢሎም እግዚአብሔር መስገን ኣሕዋተይ ስለዚ ዓበ ብድሆ እዩ ነይሩ እቲ ዘገድስ ግና እንታይ እንተኢልና እቲ ናይ ኣምላኽ ምህላዊ ዘገድስ ሙሴ ዋላ እንተበለ ግን እቲ ናይ ኣምላኽ ግን ኣነ ኣለኹ ምሳኹም ኢልዎ ኣገዳስነት ናይ ኣምላኽ ምህላዊ እግዚአብሔር ዝተመስገነ ይኹን ብመንፈሰይ እምበር ብሓይልን ብክእለትን ኣይኮነን ኣተዓብ ኸረን መን ኢኻ ኣብ ቅድሙ ዘሩባቤል ጎልጎል ክትከውን ኢኻ ኢሉ ብክእለት ኣይኮነን ብመንፈስ እግዚአብሔር እዩ ስለዚ እግዚአብሔር ቀትሪ ንፈልጦ ኢና ትቃል ብዓንዲ ደበና ለይቲ ድማ ብዓንዲ ሓዊ ይመርሖም ከም ዝነበረ ንርኢ ስለዚ እግዚአብሔር ኩሉ ግዜ ምስ ህዝቡ ከም ዝኸውን ታይልዎ ግን ካብቲ ቃል ንየማን ንፀጋም ኣይተግልስ ጥቕሲ 7 ግን እንታይ ይብሎ ከምቲ ሙሴ ባርያ ዝኣዘዘካ ሁሉ ሕጊ ንምግባሮም ክትሕልዎ ጥራይዳ ጽንዓን ኣዚኻ ትብዓን ናብቲ ኸደ ሁሉ ምእንቲ ቀንዓካስ ካብኡ ንየማን ኮነ ወይ ንፀጋም ኣይተግልስ ሕጂ ብዚ ቅድመ ኩነት ይቐምጠሉ ኩሉ እስክገብረልካ ኢሉ ኩሉ ክኸውን እዩ ግን እዚ ክኸውን እንተኮይኑ ግን ትሕጋይ ምስትሕሉ እዩ ቃለይ ምስትሕሉ እዩ ከዓ ብሎ ሕጂ ሕዋተይ ኣብኡ እዩ ኣብቲ ቃሉ እንተሊና ኩሉ ግዜ እቲ ናይ ኣምላኽ ክስታይ ኣለና ማለት እዩ ንቃሉ ከየኽበርካን ከይተኣዘዝካን ግን ከበርካ ማለት ዘበት እዩ ዝኸውን ምክንያቱ እሱ እዩ ካባይ ጀሚርኩም ንቃሉ ክንእዘዝ ኩልና እዩ እቲ ናህና ክስታይ ስለዚ ኣብ ዙርያና እንተተመልከትና ብጀካ ውሕዳት ኣብ ሙሉ ዓለም ዘላ ቤተክርስትያን ሎሚ ብዙሕ ነገር ኢና ንርኢ ዘለና ካብ ቃል ኣምላኽ ድወፀ ብዙሕ ካብ ቃል ኣምላኽ ድዘበለ ብዙሕ ነገር ንርኢ ኣለና ግን ኣብ ቃል ኣምላኽ ኢና ደው ክንብል ዘለና ንሕና ኣብዚ ግዜ እዚ ከም ውልቅን ከም ማሕበርን ስለዚ እግዚአብሔር ዝተመስገነ ይኹን ስለዚ ጥቕሲ 8 እግዚአብሔር ደድሕሪ ቃሉ ከም ዝኸይድ ኩሉ ግዜ እግዚአብሔር ደድሕሪ ቃሉ እዩ ዝኸይድ ናብ ሕጉ ናብቲ ሕጉ ኣፀቢቑ ዝርእን ዝጥምትን ኢሉ ኣብ ያዕቆብ ስለዚ ጎይታ ይመስገን እግዚአብሔር ኩሉ ግዜ ደድሕሪ ቃሉ ከም ዝኸይድ ያ ኣብታ መርከብ ናይ ኖህሲ ኣብታ መርከብ ዝኣተው ጥራዮም ድሒኖ ቶም ካልኦት ግን ኣይድሓኑ ስለዚ እግዚአብሔር መስገን ኣብቲ ሕጉ ከምቲ ሕጉ ጌርኩ ተተቃሊሱ ስለዝብል ከምቲ ሕጉ ጌሩ ተቃለሳ ይዕወት እግዚአብሔር መስገን ጎይታ እሙን እዩ ጎይታ ይደግፈና ስለዚ ብትክክል ምስቲ ጉንዲ ዝተጣበቀ ከይፈረየ ይተርፍን እዩ ኩሉ ግዜ ምስቲ ጉንዲ እንድሕር ተጣቢቑ ምፍራይ ኣሎ ምውሳኽ ኣሎ እቲ ኮኔክሽን እቲ ፈቢንዱ እቲ ኮኔክሽን ምስ ጎይታ ዘሎ እንድሕር ኣሎ ኮይኑ ኩሉ ግዜ ህይወት ኣሎ ስለዚ ኩሉ ክስታይና ከብል እግዚአብሔር ሓግዘና ፍረ ዘየለ እንተኮይኑ ግን ህይወትና ቸክ ክንገብር ይግባአና እዩ ፍረ ዘየለ ማለት መንፈሳዊ ፍረን ወህበታዊ ፍረን ከዓ እንኮላይ ጴጥሮስ ተዘኪርናዮ ሲ ለይቲ ብምልኡት እንታይ ክገብር ሓዲሩ ተገርመኒ ጥቕሲ መጽሓፍ ቅዱስ ሓንቲ ሓዙን ሙሉእ ለይቲ ክገፉ ኢሎም መርበቦም ስታይ ገይሮም ሲ ድሓር ግና በቓልካ ናብቲ ዓሚቕ ቅርብ በሊልዎ ሽዑ በቓልካ ግና ንድርብዮ ኣለና ምስ በለ ካብቲ ዝድድለን ላዕሊ ዓሳ ከም ደኣከቡ ንርኢ ስለዚ እግዚአብሔር መስገን ናይ ኣምላኽ ምህላዊ ዘድሊ ብቃሉ እንተኸይድካ ከምቲ ሕጉ ጌርካ ግን ኩሉ ይርከብ እዩ ስለዚ ምብፃሕ ናይ ኣምላኽ
مصبا يدلي نبصحني أملاخ يعقوب ترينا ياسي كمت نحنا قدم زنبرنايو أزيو متعللي بزح نجار زنبورو صبو ساي زينبورو بزح نجار زرعيو زنبرة سبي جن حدا ليتي ملو ليت مس أملاخ كقالز مس حدا تاريخ يعقوب تغيرو كبرنا أملاخ شمو إسرائيل تباهيلو سلازو لوم دما كنصنع علنا صنع عندياتا قال ندغاغما زلنا زسمع زينا صبو ايكونن وق وروق يدسمع حمام ورا حمام يدسمع كله بعالم زلو شغلات يدسمع زلو مالتي سلازي ابز غزي زغن مدحنا قريبي مو ازينا كنصنع يغبعنا تزخف اخا زينا بتخريستيان مالتي بزي ساعات زي اب كل عالم زلا كمزي مالت ودقت ዝበዝሓሉ ብዙሕ ነገር ዝተራእየሉ ዘበን ኢና መወዳእታስ ከባቢ ከም ዝቐረበ በዚ ንርዳእ ኢና ግና ኣብ ቃል እግዚኣብሔር ካልኣይ ጴጥሮስ 1 ከነንብብ ኢና ኣብ ካልኣይ ጴጥሮስ ምዕራፍ 1 ካብ 19 ክሳብ 20 أزيو زصنعه قال تنبيت كا ألونا مدرخ ساع زوجح كوخب صباحون قبل بخم ساع زوجس أبت السفرات سلمات كم زبره مبرهات غيركم انت أستبهالكم سنايت قبر علىكم كل صحف تنبيت ترجمو خابروس خم زي كونه دما كن كل زفلوتو تنبيت قدس سبات منفس قدس تماريحم كاب أملاح تزارو وينبر كفتو فعصب أي متسن ስለዚህ ኣዝዩ ዝጸንዐ ቃል ትንቢት ኣለና ዝዓበየ ነገር እዚ ቃል ትንቢት እዚ ኣለና ነቕ ዘይብል ማለት እዩ ንኹሉ ድስዕር ቃል ክብርና ኣምላኽ ይኹን ኣብ ቅድሚ ቃል ኣምላኽ ዝቐውም የለን ንኹሉ በዚ ቃል ዝጌርና ክንስዕሮ ንኽእል ኢና ስለዚ ቃል ኣምላኽ ኣዝዩ ጽኑዕ እዩ نخل زفرس نخل زبل سلازي أزيو زصنع قال لنا نز قال زينا كنحز لنا ابز قال زينا كنصنع زلنا مالتي كاو وسيخنا قولسي خلته كنرينا قولسي قولسي خلته كاب شديشت حساب 10 سبيتن ببلايدو الراي قولسي خلته شديشته كاب شديشت حساب 10 اسميس كومباي دغيم كمتي نغويتنا يسوع كريستوس تقبلكم كوميلكم بو تملالسو أو تسريتكم هانسكم بمسكانا مليكم كمتي تمهاركم وخنكم بالنت تسمعون كمنا كريستوس زيكونس بلمات سب كم رؤونت إذا علم زيا بتفق علم بخنتو بمتبارن حدا وكا خيمار فكم سي تتنقو أو بزلو ملأت ملكوت بسقى حدير ويمو نسو الرئيسي كله حلقنات سلطان إيو نسخالكم بقوة تمليهم اللهم آمين زي أبي رسال مسكنا يكون سلازي حواتي إزون الله مالك سلازي بزينا حنصنع زلنا بمهر كريستوس رداءات كنكون زلنا سلازي زي مهر العناتي الوزلو مهر العناتي قلت زي مهلاو لازم كريستنا وزان فززان أيكونن حواتي وزان فززان مالت كمتي ناي سئيل كايكونن ناي كمتي نغلي بمسلو ما يكونن أزيو دمكحي دس دبليو كبرن قويتا يكون سلازي بو خن مكحان أزينا خنص عبا حلافنت كم زلنا خنفلت علينا توم قدامو تابوتاتنا نترينا يمسخوم يمنيرو سلازي إذا زلنا يا زبن كابوتانا بوتا مقلبات زبوزح زبني بزح مقلبات قالو بزح لعلم تحتنا له أب الزبن زقن بحكي أستوعي لك تصنع مخال حب نجاري ولا تشالنج هالو مصنع سبا يكوننا نتمت نحن حواتي نقوي تاينا
نعيت أميكم بزح تستخدرخ بلي تخوليكم نحوي كومون خالقكم جن نقولي تأميتنا جن كل نجار صبغي لذي كله بقى الأملاخينا نمرمره زمت يمتع زمت أقو حفكو قحفلنا يقريتا تقالكم خبلو خلوه أبهالان مالتي أين حدوكو مالتنا أملاخ زي خبر مالتي سبات دينا نتزيد اللي خنماميو يعقل بلو نتصبو كنحزو مالت قلوتو تقو نقرالو دي هانس دي بارخ ولا حدا جزيكو نأتوينا خي تردعنا تاي دي تقمنا نقر زي بارخنا ولا وقا خفيلنا كنا آليو እግዚአብሔር يدقفنا سلازي زي بارخن أو جزيك أين باخنو سلازي تباهله كنبل زي كونه استباهله زتأكم زهان استباهله خنزارب እግዚአብሔር يدلينا رأي يوحنس 3:10 تخنن بمينا عندنا رأي يوحنس معرف 3 قصري 10 من رغيبوا له تقول له رغيبوا له حرايس بيعوي عم ببلنا نغالت عقستي سلازحل خايو أنا دما كابتانتهم المدري زنبرو كتفتنهم نا كل عالم تمس ساعات فتنا حلوة كاي قلتيفة متسأل لهم حدا يكو أخيلك خيزر فكاس نتيزة له كان أصنع كحزو نتيزة سعر أبطان مغلس أملاخي عنده قوري خلافتو أيكي وتسين إيو اسم أملاخين اسم تاختما أملاخين نايتا خب أملاخي كاب سما يتورد حداث يرسالم نتي حدث شمين كسح فلوم إيه إذن نزل أنفس من حضرات بلان بالله يسمع الله سلازي حدا كوايلو أخليلك خيزرفك أبز حج انتاي نرئي زمنتلن ززرف النجار على مالتي زي حجيب استفلا لي نجار سألا زقبرو بزح نجاري سلازي أبز زبن زبفلاي نتي كبر نجارنا أصنعنا خنحس يجب عناي مالت زي كون نجار نانس زبل ناي سألا سلازي حدا كو أخليلك خيزرفك نتسلك أصنعك حزويلو كويتا يبارك سلازي الأمان أجندة نايت على كل جزء كال أجندة يبلون على نباي نباخمني نا كريستياناتي سلازي نزي كل جزء كستخن قبر لنا سلازي لومي أمن حبر بوتا أمن كسا أصو بوتا حتيت كان نصير كاني لومي سئلك هم نايك أدم جرهيل كات خدو نجرا يكون الزبن كريو خلنا كل جزء أبيو تايو من يوم مالت زين ناي بحكي قال እግዚአብሔር ዝብለና ዘሎ ተዳሕራይ ዘመን ስቡዙሕ ነገሪ خون ዝብለና ዳርጋ ንሪኦ ለና ማለት እዩ ስለዚ ንኩሉ ከነለልዮ ይግባአና ሓደ ግዜ ኣብ ዝኾነ ጦብሎቕ ምስ በልና ንህሰይና እጅና ዓይ ወሲኸ ይዛረብ ዘለኹ ከይተረዳእካ ብግርህነት ኢልካ እቱ ምስ በልካዮ ማለት ነዚ ኣስተውዒልና ፍቅርና ከም ዘለዎ ግን ኩሉ ብምስተውዓል ብምርዳእን ክኸውን እግዚአብሔር ይደሊ ጥቕሲ 12 ተሪኢናስ ዓንዲ ክገብሮ ኢሉ ክብሪ ንሽሙ ይኹን እግዚአብሔርስ ዓንዲ ይገብረካ ክብሪ ንስሙ ስለዚ ማዕልያ ዘይብሉ ፀጋ ኣብ ኣቕሓ መሬት ከም ዘቐመጠ ሐዋርያ ጳውሎስ ይዛረብ ነዚ ንፈትዎን نتقملو نكاناخونون طاوتاتنا كنسوء تنفتو طاوتاتنا نحاب أنا يو نتقملو لنا كنسوء يقبعنا مالت زبها هلا من هرباش قالو زي كستاخن قبرين خلنا نحراد كيغنا منفساونا تملكيتنا أبيوتنا قاله نرخبو نقر قالو كنحاد قو دين دل نقر نزون
ስለ ክርስቶስ ኢልና ክንገድፎ ይግባአና ካልኣይ እቲ ድሒኑ ዝበሃል ሰብ ከመይ ዝበለይ ሰብ ክድሕን ከሎ ኣብ ዘበን ዝንተሪኢኹም እንታይ እቲ ፀገም ኮይኑ ዝስማዓና ሓንሳ ብእምነት ጥራይ ድሒናው ብእምነትን ብንስሓን እዩ ትድሕነት ከይተረተዐ ልቢ ከይተነስ እምነት ምስ ንስሓ ቃል ኣምላኽ እንተሪኢና እምነትን ንስሓን ክልቲ እዩ ዝኸይድ በይና እምነት ግን ከይተነስሐት ግን እቲ ሙሉእ ምድሓን ኣይኮን ነዛት ስዋይ ከዓ ኣብ ቤተክርስትያን ሓሊፉ ፀገም ዝርአ ማለት እዩ ስለዚ እግዚአብሔር ተመስገነ ይኹን በዚ እውን ሩድኣት ክንከውን ይግባአና እዩ ስለዚ ፍቅርና ብመሰረት ቃል ኣምላኽ ይኹን ዳዊት እንታይ ኢሉስ ዳዊት ድማ ብምስትውዓል ይኣቱን ይወፅእ ነበረ ክብርን ጎይታ ይኹን ብምስትውዓል ይኣቱን ይወፅእ ነበረ ማለት ምስትውዓል ማለት እግዚአብሔር ርድኣኒ ኣበይ እዩ እንታይ ኢልካ ፍቃድ ኣምላኽ ኣለሊኻ ክትጓዓዝ ከለኻ እግዚአብሔር ይከብር ዳዊት ከዓ እንታይ ኢሉ ብጾተይሲ ሕግኻን ትእዛዛትካን ዘፍቁሩ እዮም ሕጂ እግዚአብሔር ተመስገነ ይኹን ናህና ብጾት በቃ ንሱ ይደስ ክብለና ዝግቦ ድኻም የለን ማለት ኣይኮነን ካልእ ማለት የለን ማለት ኣይኮነን ግን እንታይ ኢሉ ብጾተይ ስታዮም ፍቅርኻን ትእዛዛትካን ዝሕሉ እግዚአብሔር ተመስገነ ይኹን ስለዚ ሓደ እዋን እንታይ ይገብር ይጸልአ መሲልኩም ነቲ ጡፍ ኢልና ዝወፃናሉ ኣድራሻ ነቲ ናብ ዓለም ጡፍ ኢልና ዝወፃናሉ ኣረጊት ናይ ዓለም ነገር ንዑ የርኤካይ ሓንሳ ሰባት ድዮም ነገራት ድዩ ናይ ቀደም ዕሩኽቲ ድዮም ሓንሳ ዝጓሓፍካዮ የምፃልካዮ መሊስና ክንገንሖ ዘለና ሽሜስ ወፅየሉ እየ ክንብሎ እዩ ዘለና ማለት እዩ ስለዚ ሎሚ ዝግስፅ ዝዕር ቃል ክንብል ኣለና ክንፈቱ ኣለና ኣብ ዘበን ዚ ሎሚ ተግሳፅ ትግስፅ እንተኮይንካ ቃል ኣምላኽ ኣትሪርካ ትዛረብ ተኮይንካ ሕጋዊ ኢኻ ትበሃል ብዙሕ ተቐባልነት ከይህልዎ ክእል ግን ኣየገድስኒ ወይታ ዝበለካ ምዝራብ ስለዚ ኣብዚ ከምኡ እዩ ስለዚ እታ ሸለል ትብል ቤተክርስትያን እታ ተግሳፅ ዘይትቕበል ቤተክርስትያን ካና ተዋሕጠት እያ ትኸይድ እታ ኩሉ ግዜ ግን ከምቲ ቃል ኣምላኽ ዝብሎ ብግዚኡን ብዘይግዚኡን ምግሳፅን ምግናሕን ትቕበል ቤተክርስትያን ምስቲ ምስጋና ጎኒ ጎኒ ማለት እዩ ሳግና ኩሉ ግዜ እናዓበየት ትኸይድ ከም ቤት ዳዊት ቤት ዳዊት እናዓበየት ቤት ሳኦል ከዓ እናደኸመት ከደ ዝበሎ እንታይ እንተይልኩም ዳዊት ንትእዛዝ ኣምላኽ ስለ ዝደሊ ዝነበረ እዩ ስለዚ ሎሚ ብጾተይሲ ሕግኻን ትእዛዛትካን ዘፍቅሩ ከም ዝበሎ ብመገዲ ስጋ ንሓደ እኳ ኣይፈልጥኒ ኢሉ ከዓ ሐዋርያ ጳውሎስ ስለዚ ጎይታ ርዳኣና እንታይ ኢሉ ሲ ስለዚ ከምቲ ናይ ቀደም መዝሙር ነረኻ ምባል የድሕነና ጎይታ ኩልና ነረ ዘይኮነስ ኣለኹ ሕጂ ከዓ ኣለኹ ኣይደኸምኩን ኣይኣረኩን ከም ቀደመ ኣለኹ ከምቲ ወዲ 40 ዓመት ከለኹ ሙሴ ክልእ ከሎ ዝነበርኮ ከምኡ ኣለኹ ከዓ ሕጂ ጎይታ ይባረክ ኣሜን ስለዚ ከምኡ ክንብል ይግባአና ሓደ ኣብ ቃል ኣምላኽ እውን እንታይ ዝብለና ኣሎ ነዚ ምጽናዕ ዝብል ቃል እንዲና ሕጂ እስታሁን ገብሮ ደሊና ዘለና እንተኮይና ኢና ንጸንዕ ንዝብል እንዲዩ ቀዳሞት ዳሕሮት ክኾኑ እዮም ዳሕሮት ከዓ ቀዳሞት ክኾኑ እዮም ዝብል ኣሎ እዚ ከዓ ካብቲ ኣዝዩ ዘፍርሐኒ ቃል እዩ ማለት እዩ ስለዚ ኩሉ ግዜ በዚ ኢና ድማ ክንጸንዕ ዘለና ኣብቲ ዘይናወፅ መሰረት ክርስቶስ ኢየሱስ ኣብቲ ምህሮ ክርስቶስ ኣብኡ ክንጸንዕ ኣለና ስለዚ ውሑስ ህይወት ኣብ ቀጻሊ ውሳኔ ሓንሳ ድሒንካ ጥራይ ደይኮነስ ቀጻሊ ክንውስን ኣለና ቀጻሊ ኣለኹ ሕጂ እውን ክንብል ስለዚ ኣብ ደገ ናሃሉ ኣብ ቤት ናሃሉ ኣብ ስራሕ ናሃሉ ኣብ ክርስቶስ ንጽናዕ
أب كل جزء أبدأ لنا نهارو أبغيتا نصنع اتقدم أي كندي نوتي ويدما دي نصنع انتايو انتايلنا تمرت صحتتي تمرت صحتت أبسب جلاتيا عن تريناسي كلتا نجر جيرو جلاتيا عن رينا حدا جلاتيا حدا كاب شديش تخساب تجعده كابت بصقا هرسوت صوعكم كم زقلتيفكم أكال وانجيل مقمطالكم يقرمن الله زون قال زحقر برخوم نت وانجيل كريستوس كلوت وزدلين كم زلو مالت ينبر قال وانجيل سي ايكونن جناخه نحنا كون تخونا ويس ملاخ كاب سماي بزي زي نحنا سبقنا لكم وانجيل قال وانجيل انت سبق لكم نسو جوز يكون يبلون مالتي كم تقدم زبلنا حجون كم بحدش زي تتقبلكم وقال وانجيل سبق انتلو نسو وجوز يكون يبلع لكم جسي إذا سأجمع سبجلاتي أنتي نيرو مس كريستوس خال حويسهم جزرة دبال حواويسهم مالت حواويس كاجنا يكوني جزرتن يسوسن بحنسا حكن حصوتن ويتصعد حصوت هيكونه ويتصعد حكي يكونه تحواوسه مالت سلازك انتي لومم نكويتا مستقبلوس جزرت كأدلينا يلوم الصبخوهم بقى السقاط والسخيلهم حيزهم حواريا باولوس بزي سب جلاتيا خم دحازن رئات سالساي معرفونا بتقصر حدا أتوم عياسو سب جلاتيا قدم يسوس كريستوس قدم عينتهم كم سقول كوينو تسعيلو نبره نحاك خيت أزوز الآمن عزموكم زنبورهم فقري زند زنبره ناي أملاخ فقري تزند زنبره ناي أملاخ منفس كاب أتوم زحيلو قدم يسوس كريستوس قدم عينهم سي كم سقول نيرو يلو على عدا جزية سلازي انتاي ينتيلنا تتمرت الحنات أزي حدا جنيا مخانو سلازي تزدرخم تسقع استايكونن سلازي فرقنا خريستوس فرقنا جزرات يروما مالتي كلتي بحدا جن أي كيدني جزرات حق محلاوي خريستوس كخالي سلازي زيابير سمسجنا يكون زي تعي تمرتي حدا جنيا كم تلاقى بحمام مالتي مالت تلاقى بحمام سحنس عند حرقاتي كاسي نبوزحاتي زلكمش قومي سلازي كابزون زي تقداماي قداماي ناي من نواص وي ناي بيت كريستيان كنريو خلنا مصحف قدس تمرت صحتاتي سلازي حدا وان كا نسب كن حقوس كنبلنا املاح زي يخبر كاي نقبر كنت انكا قبعناي نسب كم زلو نخبرو نفقرو نعملاح كا لعلو كله إذا حجي أب زبنا نريد لنا تمرت دحنتون بزح تمرت صحتاتون بزح نريد لنا رحوا أيكونا نزون كنستوهلو له قبعنا يحواتي سلازي حجي أب زرزري عطوني ناتو كلا أرستلو سفيحي جن حافشاون مزرابي مسيو سلازي ويتا خنتايلو بتريوان بتسمعوان تتنقو سلازي زي أبير مسكن بنريون بنسمعون كنت انكا قال أملاخي نقرنا خنصنع قال أي ملقتي يوحنس كاخن ببي قال أي ملقتي يوحنس هم ببلي سبي معرف معرف يبلا نندي حنت معرفيا شديش قال كاب شديش سبعة عشرة حدا كمتي تأزازاتو غيرنا خنمالس تافقري زيادة كمتي تأزازاتو غيرنا خنمالس تافقري زيادة باخ مالسو كمتي خمجة تسمعكمو تتزاز تأزي يو يسوس كريستوس بسقا خم مساي زي امانو بزحات مسحتي ناب عالم مواسيهم اللو اتمسحاتن اتتصرف كريستوسن ازيو ملو عصبي تقبلوا امبر نتي سعرنا له من انت خيتت فوق رسقهم حلو تتغبو زي زبل بمورو كريستوس ون زي صنعسي املاح يولون اتي ابتي مورو زي صنع نسو ابون ودن اللو
زخونه يخون ناوخاتكم انت مصمو نزمهرو ازي انت زيمصاي ابيتكم ايتقبلوا سلامون ايتبلوا انت سلام زبلوس كابت اكو يغبرو حبيرو الله فيو ስለዚህ እግዚአብሔር መስገን ድምጻይ በመግባ አስማዓለሁ ነው ባላ ዋራይ እጅ እግዚአብሔር መስገን አብዝኻ አንታይና ንርኢ ዘለና እቲ ምህሮ ማለት ጎቦ ድዘብል ኢልዎ ሕጂ እቲ ጎቦ ምዝባል እንታይ እዩ ካብቲ ቃል እግዚአብሔር ምውፃ ማለት እዩ እቲ ቁኑዕን ሓቅን ዘይተሸራረፈ ምህሮ ክርስቶስ ምፍላጥ ማለት እዩ ዘድልየና ዘይተሸራረፈ ጽኑዕ ዘይነቕነቕ ቃል አምላኽ እዚ እውን ርእሱ ካብ ምህሮ ክርስቶስ ከም ደዝብል ነግረ መገድና ክንርኢ ኢለ ከምታ ኣብ ከውሒ ተሰረተት ቤት ኩሉ ግዜ ክንጸንዕ ከም ደለና እግዚአብሔር ዝደልየና ማለት እዩ ለዚ ብንሪኦን ብንሰምዖን በቲ ትምህርትታት ኩሉ ጎይታ ኣብቲ ምህሮ ክርስቶስ እንታይ ኣብዚ ግዜ እዚ ክንርኢ ከለና ምህሮ ክርስቶስ ኣብ ኢየሱስ ክርስቶስ ዘተኮረ ኣብ መንግስቲ ኣምላኽ ዘተኮረ ቀዳማይ ጢሞቴዎስ ውን 4 ካብ 1 ክሳብ 5 ቀዳማይ ጢሞቴዎስ 4 ካብ 1 ክሳብ 5 ተንብቦ ደሞ ለኹ እቲ ዳሕራይ ዘመናት ግና ገሊኦም እምነቶም ክሒዶም ንመናፍስቲ ስሕተትን ንምህሮ ኣጋንንትን ከም ዝስዕቡ እቲ መንፈስ ብግሁድ ይብል ኣሎ ብግብዝናቶም ሕልኖኦም ከም ብመዓለም ዝተዓለመ ሓሶ ዝዛረቡ ሰባት መውስቦ እናኸልከሉ እቶም ኣመንትን ሓቂ ዝፈለጡን ብምስጋና ቅበልዎ ኢሉ ኣምላኽ ዝፈጠሮ ብልዒ ሰብ ከሓርሞ ይዝዙ ኣሎ ስለዚ እዚ ከዓ ንሪኦ ኣለና ማለት እዩ ትምህርቲ ድሕነት ስሕተት ክሳዕ ክንድዚ ዝኸይድ እዚኣቶም ጥዑይ ትምህርቲ ዝነበሮም እዮም ጥዑይ ትምህርቲ ዝነበሮም ጥዑይ ወንጌል ዝነበሮም እዮም ግን እምነቶም ክሒዶም ይብል ኣሎ ካብዛ ኣምላኽ ይድሕነና ስለዚ ኩሉ ግዜ ነቲ ጥዑይ ትምህርቲ ክስታ ክንገብር ክንጸንዕ ከም ዘለና እምበር ብኸምኡ እንተመፂካ እንታይ ኢሉ ቃል እግዚአብሔር ሓዉ ኸማን ካብ ሰማይ ከም ደውርድ ይዛረብ እዩ ብትምህርቲ ተኾይኑ ኣብ ናይ ሙሴ እንተሪኢና እውን እቶም ጠንቆልቲ ሙሴ ነታ በትሪ ናብ ተመን ምስ ቀየራስ ዝዳ ፀገም የብሉ ንቕይሮ ከዓ ንሕና ኢሎም ቀይሮሞ ኣምላኽ መስገን በትሪ ሙሴ ውሒጣተን ሕጂ እንታይ ንማለት ኢና ምፂናዮ ኣብቲ ቃሉ እንተዘይፀኒዕካ ግን ብዙሕ ነገር ከም ደሎ ንምምፃእ ንምብራህ እዩ ስለዚ ትፍልልዩ ናይቲ ሓቀኛ ወንጌልን ናይቲ ሓሳብ ወንጌልን ብፍረ ዝፍለጥ ብፍረ መንፈስ ኣው ተሰለና ካልኣይ ጢሞቴዎስ ኣብ ካልኣይ ጢሞቴዎስ 4 ከዓ ካብ 1 ሳብ 5 ፈልጦ ኢና ተጠቕሲ ግን ከነንብቦን ምስኡ ከብለን ከነብሎን ስለዝደለኹ እየ ኣዛኖም ኣስሒቦም ደኣ ብትምኒት ርእሶም መምህራን ክእክቡ እምበር ነቲ ጥዑይ ትምህርቲ ዘይዕገስሉ ዘመን ክመጽእ እዩ ሽዑ ኣዛኖም ካብ ሓቂ ክመልስዮም ናብ ፅውፅዋያት እውን ክምለስዮም ብኩሉ ዓቕልን ምህሮን እቲ ቃል ክሰብኽ ብግዚኡን ብዘይግዚኡን ከተስምዕ ክትገንሕ ክትቀጽዕ ክትምዕድ ኣብ ቅድሚ ኣምላኽን ኣብ ቅድሚት ንህያዋን ሙታትን ዝፈርድ ዘለዎ ክርስቶስ ኢየሱስን በቲ ምግላጽ መንግስቱን እማሕጽነካ ኣለኹ እስኻ ግና ብኩሉ ተጠንቀቕ መከራ ጽገብ ግብሪ ወንጌላዊ ግበር ኣገልግሎትካ መልእ ይብሎ ሕጂ ኣብዚ እንታይ ኢና ንብል ንዓና ዝሐጉሰና ጥራይ ስበኹልና ዝበሃለሉ ዘበን ማለት እዩ ንዓይ ዝሐጉስ ንዓይ ድሰማማዕ ቃል ኣምላኽ ከምኡ ይኮነን ኣነ ደኣይ ናብቲ ቃል ክኣቱ ዘሎ እምበር ንዓኻ ጥራይ ድሰማማዓካ ዝሐጉሰካ ክስበኸልካ እንድሕር ትፅበ ኮይንካ ከም ዝብሎ ንሪኦ ዘለና እዩ ከምኡ ድማ እንታይ በልፅ ናተይ በልፅ ናትካ በልፅ እውን ኣለዎ ማለት እዩ ስለዚ ሎሚ ብቃሉ ክንግሰጽ ብቃሉ ክንመዓድ
بقالو دس كبلنا يقباي سلازي صنع زقابركا أقول فلتأتن تمكرون قال أملاخي نزي قال أملاخ انتايلو صوبوت كونو يبلنا صوبوت كونو يبلنا قالوا سلازي كل بمنفيت قال أملاخ كنرئي لنا لومي تنبيت علنا رأي علنا زبال بوزحي جن مفلايوب بقال أملاخ يخون زلو تي رأي تتنبيت صبوغي جن بقال እግዚአብሔር እንድሕተነ في حالفو مرمرو ስለዝብል تي ውጽኢታዊ ዝኸውን እዚ ግድን ክንፈልጦ ዘለና ነገር እዩ ማለት እዩ ንፈልጦ ውኒና ግን ክምርመር ዘለዎ እዩ መንፊት ቃል ኣምላኽ ተነፊዩ ክሓልፍ ዘለዎ እስኻ ግና ኢልዎ ኣብ ቲሞቴዎስ ካብ እንመን ከም ተምሃርካ ፈሊጥካ ነተን ካብ ቁልዕነትካ ጀሚረን ክርስቶስ ኢየሱስ ከለብማኻ ዝኽእላ ቅዱሳት ጽሑፋት ፈሊጥካ እቲ ተምሃርካን ተረዳእካን ጽናዕ እግዚአብሔር ተመስገን ይሁን ስለዚ ጽናዕ ይዝብል ቃል ኣምላኽ ኣብቲ ጉንዲ እንተጸኒዑ ካ ሰብ ኩሉ ግዜ ፍረ ኣለዎ ከምታ ኣብ መዝሙር ሓደ ዘላ ለሚዕ ዝነብር እግዚአብሔር ተመስገነ ሰይጣን ስታይሉ ሰይጣን ቁርብ ዘበን ከም ዘለዎ ፈሊጡ ብብርቱዕ ቁጣዓ ወሪዱሎ ኢልዎ ራእይ ዮሐንስ ዝኻ ሕጂ ንሪኦ ዘለና ብብርቱዕ ቁጣዓ ነድሪ ቁርብ ዘበን ከም ዘለዎ ፈሊጡ ስለዚ ኩሉ ኖርማል ዝኾነሉ ዘበን ኢና በፂሕና ዘለና ዋላቲ ነውራም ዝኾነ ነገር ዋላቲ ኣጸያፍ ዝበሃል ነገር ወግዓው እንዳኾነ ዝኸይ ዘሎ ዝና ምጻት ገጹ ከም ድኸይ ዘሎ ኢና ንርኢ በዚ እውን ክስታ ክንገብር ኣለና ስለዚ ደቂ ሰባት ኩሉ ግዜ ምጥንቃቕ ዘድልየና ምክንያቱ ተሓበልትን ተጠበርትን ስለንኸውን ስጋ ስለዝለበስና ኩሉ ግዜ ብመንፈስ ክንከውን ኣለና ለዚ ኩሉ ግዜ ሆሚዩ ካልእ ደቀ መዛሙርቱ ሓደ ግዜ ሕጂ ትናይ ትምህርቲ ናይ ክሳይ ዘይኩ ከመይ ጌርካ ትጸንዕ እንዲዩ ከመይ ጌሩ እቲ ንምጽናዕ ዝፋታተን ነገር ደቀ መዛሙርቱ ኣብ 24 ማቴዎስ ቁጽሪ 1 እንታይ ኢሎም ህንፃ ቤተ መቅደስ ከርእይዎ መጽኦም እንዳተገረሙ መምህር ትሪኦ ደለኻ እዚ ህንፃ ክጽብቕ ኢሎም ጎይታ ግና ኢልዎም እዚ ርእሲ ኣብ ርእሲ እምነ ኣብ ርእሲ እምነ ኣይክተርፍኒ ኢልዎም ለዚ ንሕና እውን ከምኡ ክርስቶስ ኢየሱስ ጥራይ ነባሪ እግዚአብሔር መስገን ኣሕዋተይ ንሱ ጥራይ ነባሪ ንሱ ጥራይ ዘላቂ ንሱ ጥራይ ህይወት ዝህብ ናኡ ክነብል ኣለና ስለዚ ዝናይ መጨረሻ ዘበን ከም ዝኾነ ሰዓታት ከም ዝኾነ ንሪኦ ኣለና ስለዚ ኣብቲ ጉንዲ ወይንና ኢየሱስ ክንጸንዕ ኣለና ስለዚ ጽኑዕ ሰብ ሓንቲ ዝዘረብኡ ሓንቲ ምርጭኡ ኣብ ሓደ ዕላማ ዝረዓመ ሰባት ክንከውን እግዚአብሔር ይደልየና እዚ ባህር ጎይታ እዩ እዚ ኣብ መጽሓፍ ቅዱስ ተዘርዚርልና ዘሎ እዩ ስለዚ ከምቲ ኣብ መዝሙር 15 ድብሎ ነቲ ዝመሓለሉ ዘይልውጦ ኢሉ ዝጋ ዋጋ ዘኽፍል ክርስቲያን ተኮይኑ ሓንቲ ቃል እዩ ነታ ዝመሓለላ ዘይልውጣ ስለ ወንጌል ኢሉ ተሓቂ ዝዛረብ ማለት እዩ ኣብ ያዕቆብ 1 ካብ 6 ክሳብ 8 ክልተ መገዱ ከነንብቦ ከለና ዋላ ያዕቆብ ጊዜ ስታኸይ ገብር እንዳቦልኬ ያዕቆብ 1 ካብ 6 ክሳብ 8 አንብበለይ ስቤ እሺ ተባረካ ያዕቆብ 1 ካብ 6 ክሳብ 8 وانا يعقوب هذا مسكين እቲ ዝጠራጠርሲ ከምቲ ንፋስ ዝደፍኦን ዝመልሶን ማዕበል ባሕሪ ዝመስል እሞ ከይተጠራጠረ ደኣ ብእምነት ይለምን ክልተ ዝርቡ ሰብኣይ ብኩሉ መገዱ ጽኑዕ ኣይኮነን እሞ እቲ ከምዛ መሰለ ሰብ ካብ ጎይታ ገለ ዝቕበል ኣይምሰሎ እግዚአብሔር ይመስገን ስለዚህ ሕዋተይ እዚ ጋ ይብለና ኣሎ ሓንቲ ሓደቲ ለሚንካ ክትቀበልውን ኣብ ጎይታ ሙሉ እምነት ክህልወካ ኣለዎ ካብ ጎይታ ክንቀበል ተኮይኑ
ስለዚህ ከይተጠራጠረ በእምነት ክልምን ሓንቲ ዘረባ ሓንቲ ቃልና ክኸውን እግዚአብሔር ይደሊ ሓንሳብ ኣብ ዓለም ሓንሳብ ኣብ ኢየሱስ ዘይኮነ ኣብ ጎይታ ኢየሱስ ኩሉ ግዜ ምክንያቱ ከምቲ ቃል ኣምላኽ ዝብለና ኣይሙቕ ኣይዝሑል ህይወት እንድሕር ደኣ ኮይኑ ኩሉ ግዜ ኣይጥዕምን እዩ ስለዚ ኩሉ ግዜ ነዚ ቃል ዝሒዝና ብኡ ክንፀንዕ እግዚአብሔር ይደልየና ስለዚ ጽናዕ ኣብ ህይወትካ ጽናዕ ኣብ ዕላማኻ ጽናዕ ኣብ ኣዘራርባኻ ኩሉ እግዚአብሔር መስገን ኣብ መክብብ 14 ከዓ ያ كننبو وينا عن مغبب 14 منفس كزاي قبل عليها تتلعلي تعجزتن عبا أبسا تهدي عمو سفرها أي تحدك يبل زيابير مسجد سفرها أي تحدك لازم زيابير مسجد زنتاي الوز زي منفس جزاء زبع على سلطاني قبل عليها بسلطان مالتي كأسرة كان كفتح كان قبل عليها سلطان دلو بسجا مالتي ولا سو تطلع على كاس خاجن صنع سفرة خايت حدك زيك زيابير مسجن كمتي بيلاطوس انتاي لو حدا غزيني يسوع كريستوس كفتح كان كأسرة كان سلطان كم زلن نخيت فلت اندي خايلو جنا غويتان تايلو كابل علت زيت وهابك ساباي حيلي محلو كان يلو እግዚአብሔር መስገን ሞ بكل ነገር ቦታ ኻደ ይምሕዳግ ማለት እዩ ኣብ ክርስቶስ ሙኻን ማለት የተዘራርባ ኣብ ሓደ ህንጻ ምእካብ ጥራይ ይኮን እንትናት ያዘራርባ ሕጂ ዘሎ ኣብ ክርስቶስ ኢየሱስ ምስናዕ እሱን ተሎ ይሽዑ ኩሉ ዝመጽእ ስለዚህ ኣብ ኩሉ ህይወቱ ጽኑዕ ዝኾነ ሰብ ዓስፊ ክቅበል ይኻ ጎይታ እግዚአብሔር ተመስገነ ይሁን ዓስፊ ዝብ ኣምላኽ እዩ አሜን ካብ ሰብ ኣይኮነን ካብ ኣምላኽ ይተዓስብና ካብ ኣብ መሳፍንት ምውካልሲ ኣብ ኣምላኽ ምውካል ይሓይሽ ኢሉ ቃል ኣምላኽ ስለዚህ እግዚአብሔር ዘተኣማምን ኣምላኽ እዩ ኣብ ጽሙዋ እንተኾንካ የዛርበካ እንተደቀስካ ይሕልወካ ኮፍ ምስበልካ የዛርበካ ቃል ኣምላኽ እግዚአብሔር ተለሞ እንታይ ይጎድለካ ስለዚህ እግዚአብሔር ኩሉ ግዜ ህያው ኣብ ተቀውጥ ሰዓታት ከማን ኣብ ተቀውጢ ኣብቲ ናይ ፈተና ሰዓት ኣብቲ ምንም የብለይን ትብሎ ሰዓት ኢየሱስ ክርስቶስ እንታይ ሽዑ ጽንዑ ኢልዎም ንሐዋርያት እግዚአብሔር ተመስገነ ይሁን ስለዚህ ብዝተፈላለየ ነገር ይሁን ክንጸንዕ እግዚአብሔር ይደልየና ስለዚህ ተፈላለየ ዓይነት ሰባት እዮም ስዕብዎ ነይሮም ቶም ጸንዑ ግን ቶም ሐዋርያት እዮም ቶም ህይወት ዝፈለጡ እዮም እቲ ስደት ሽዑ ብዙሕ ብርቱዕ መጽዩ የሃይማኖት ስደት ነይሩ ቀና በሃይማኖቶም እዮም ቀሊል አይነበረን ቲና አይሁድ ምስዳድ ቀሊል አይነበረን ግን ኩሎም በቦቶም ዝሓዞም ሐዋርያት ግና ጸኒዖም ስኹም ክትከድዶ ትደልዩለኹም ምስበሎም ካንታይ ኢሉ ጴጥሮስ ስኻናይ ዘላለም ህይወት ቃል ኣለካ ካብኻ ሓሊፍና ናበይ ክንከይዲና ኢሉ ስለዚህ እግዚአብሔር መስገን ክንጸንዕ እግዚአብሔር ይደልየና ስለዚህ መንፈሳዊ ህይወት ምርጫ ናይ ግሊ እዩ ምክንያቱ ቶም መመኽነይቲ ሰባት ኣብቲ መጽሓፍ ቅዱስ ተጻሒፎም ዘለውስ ጎይታ ናብቲ ዕድመና መርዓም ዝጸውዖም እንታይ ኢሎም ሓደ ብዕራይ ገዚእ ኣለኹሞ ክፍቱነ ኢሉ ስለዚ ኣይጥዕመንን ይኽመጽእ እቲ ሓደ ኸ እንታይ ኢሉ ሰበይቲ እቲ ኣለኹሞኒ ኣይጥዕመንን ኢሉ ካቤት ኣምላኽ ግን ካብ ምምላእ ኣይተረፈትን እግዚአብሔር ሽዑ ኪዱ ውጽሞ ዓዱሙ ንኻልኦት ሰባት ኢልዎም ስለዚህ እግዚአብሔር መስገን
ስለዚ ዓቕምና ድሩት እዩ ብዘይ ባይ ሓንቲ እኳ ክትገብሩ ይትኽእሉን ኢኹም እሞ ኣባይ ጽንዑ ኢልና ጎይታ ስለዚ ድሕሪ ደቂቕ እንታይ ከም ንኸውን ኣይንፈልጥን ኢና ድሕሪ ሰዓታት እንታይ ከም ንኸውን ኣይንፈልጥን ኢና ኣምላኽ መስገን ኣብ ኣምላኽ እንድሕር ተወኪልካ ግን ኩሉ ነገር ጽቡቕ እዩ ማለት እዩ ሓደ እዋን ከዓ እንታይ ኣሎ ማለት ንስጋና ምቹእ ንስጋና ጽቡቕ ንስጋና ደስ ዝብል ንመንፈስና ግን ዕብራን ዝልእከሉ ቦታ ድዩ ዋላ ኩነታት ድዩ ክጓንፈና ክእል እዩ እውን ከነብሎ ይግባአና ምክንያቱ መንፈስና ደስ ዝብሎ ቦታ ተኾይኑ ይትንዓና ጥዕመና መንፈስና ተፈቲሑ ስጋ ደይኮነ ክመርሕ እቲ መንፈስ ክመርሕ እግዚአብሔር መስገን ስጋ ተመሪሕሲ እንታይ ዝብለና ቃል አምላክ እቲ ሓሳብ ስጋ ሞት እዩ ምንም ጥቅሚ ይብሉም ተሓሳብ መንፈስ ግና ህይወትን ሰላምን እዩ እግዚአብሔር መስገን ስለዚ ነባር ሰላም ነባር ርስቲ ንውሉድ ወለዶ ዝኸይድ ህይወት ጸጋ ኣብ ኢየሱስ ጥራይ ዘሎ ነቲ ነባሪ ሰላም ካ ኣብ ክርስቶስ ኢና ንረኽቦ ሕዋተይ ብጎይታ ንጽናዕ አሜን ለዛ ኣብ ህይወት ጎይታ ኢየሱስ ጋዕ ዘለና ቃል ስለና ሕዋተይ ህይወት ጎይታ ኢየሱስ ኩሉ ግዜ እዚቲ ህይወት ንውሉድ ወለዶ ዝኸይድ እዩ ስለዚ ቃልሲ ኣለዎ ኣብ ጎይታ ኢየሱስ ክርስቶስ ተኾይንካ ወታደር ኩሉ ግዜ ተዋጋእ እዩ ስለዚ ኣብ ጎይታ ኢየሱስ ክርስቶስ ተኾይና ኩሉ ግዜ ክንዋጋእ ምዃንና ቃልሲ ከም ደለና ክንዝንገዕ ይብልና ከም ናይ ዓለም ኣይኮነን ትማዕበል ጸጥ ዘብል ጎይታ ምሳና ስጋዕ ዘሎ ኢየሱስ ክርስቶስ ምሳኻ እንተልዩ ክብሪ ንሽሙ ይኹን ኩሉ ይሰዓር እዩ አሜን ስለዚ እግዚአብሔር መስገን ሰባት ስለሰዓቦ ይኮና ንስዕብ ንሕና ስለዚ ጣዓምናዮ ኢና ስለዘዋጻና ኢየሱስ ኢና ስለዚ ኸሰብናሉ ኢና ንጎይታ ንስዕብ እምበር ሓደ ክንሕጉዝ ንሓደ ይኮና ስለዚ ትጽቢትና ካብ ጎይታ እዩ ንሰብ ተተጸቢኻ ግና ተሪፍካ ማለት ንሰብ እንታይ ማለት የዶም ጾ ዘለኹ ካብ ሰብ ክትረክብ ትኽእል ከይትረክብካ ትኽእል ካብ ጎይታ ግን ኩሉ ግዜ ኦኬ ስለዚ እግዚአብሔር መስገን ናብ ጎይታ ክንጥምት እቶም በእግዚአብሔር ዝውከሉ ከምታ ዘይትናወጽ ንዘለዓለም ትነብር ከረንጽዮን እዮም ከም ዝብል ኣብኡ ክንጸንዕ እግዚአብሔር ይደግፈና ስለዚ ንሱ በይኑ እግዚአብሔር ሞ ምስኡ ክንጸንዕ ኣብ ቃሉ ክንጸንዕ ጎይታ ይደግፈና ጎይታ ይባርክኩም ኣብ ዝኽውድእ